ሰላም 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 ደቂ ዓበይቲ፣ መዓላትኩም። ሎማዓልቲ ኣብዛ ቪድዮ እዚኣ ድማ ብዛዕባ ኣጉዶ ክንመሃር ኢና። ኣጉዶ ንምስራሕ እንጥቀመሎም ቃላት ከላልየኩም፣ ንገሌኹም ድማ ከዘክረኩም እየ። ኣጉዶ ብሓፈሻ ነዚ መስል። ኣጉዶ እቲ መንደቑ ገሊኡ ብዕንጨይቲ ክስራሕ ይከኣል፣ ገሊኡ ድማ ብእምኒ ክስራሕ ይከኣል። ከም ዝንሪኦ ዘለና እዚ ብእምኒ ዝተነድቀ እዩ። እዚ ድማ ኣብዚ እዛ ኣብ ላዕሊ ዘላ ድማ ብዕንጨይቲ ዝተመርወ ወይ ድማ ብዕንጨይቲ ዝተመስገ ኢና ንብሎ። ዩዥዋሊ መስጊ ንብሎ፣ እዚ ብዕንጨይቲ ዝተመስገ። እዚ ዝባኑ ህድሞ ኣብ ዝሓለፈ ግዜ እንታይ ርኢና? እቲ ዝባኑ ብሓመድ እዩ ዝድብደብ፣ ኣጉዶ ከዓ ሳዕሪ ይኽደን ኢና ንብሎ። ሳዕሪ ይኽደን፣ ህድሞ ይድብደብ፣ ሓመድ ይድብደብ። እዚ ከም ንሪኣ ዘለና ኣብዛ ላዕሊ እንታይ ይርኢ ኣለኹ? እዚኣ ጉልላት ትበሃል። ጉልላት እንታይ እያ? እዚ ሳዕሪ ብታሕቲ ጀሚሮም እንዲዮም እንዳበልዎ እንዳኸደንዎ ንላዕሊ ድመፁ። ሕጂ ኣብታ ጫፋ ብትን ክብል ይኽእል እዩ። ሶ ክእሰር ኣለዎ። ድማ ማይ ዘሊቑ ክኣትዎ ይኽእል ወይ ድማ ንፋስ ንክወስዶ ይጥዕመሉ ማለት እዩ። ስለዚ ማዕኮር ዕትሮ ሰይሮም ነታ ዕትሮ ኣብኡ የጥልቕዋ እሞ ካብ ኩሉ ነገር በቲ ተኣስረሎም በቲ ድማ ማይ ድማ ንኸይዘልቕ ትከላኸለሉ ማለት እዩ። ብሓፈሻ ግን ኣጉዶ ነዚ መስል። እሱ እንታይ ኢለኩም ኣብ ላዕሊ ካልኣይ ክጠቕሳ፣ ትኹል ንእሽቶ ዝኾነ ኣጉዶ እዩ፣ ስቕሎ ግን ዓብዪ ኣጉዶ እዩ። ብሓፈሻ ግን ኣጉዶ እዩ ዝበሃል። መብዛሕትኡ ኣብ ኣፍሪቃ ዳርጋ እቲ ገኒኑ ዝረአ ቤት ጥንታዊ ቤት እዩ። ኣባና ህድሞ ኣሎ፣ ግን እቲ ህድሞ ኣብ ኩሉ ዝውቱር ኣይኮነን። እቲ ዝውቱር ዝያዳ እዚ እዩ። ካብ ኣፍሪቃ ሓሊፉ እውን ኣብ ኤዥያ እውን እረአ እዩ። ቀፂለ እምበኣር ምስ ቃላት ከላልየኩም እየ። ምስ ቃላት ከላልየኩም እየ። ከምዚ ንሪኦ እዚ ኣጉዶ፣ እዚ ብላዕሊ ዘሎ ብምሉኡ ሳዕሪ ድዩ ዕንጨይቲ ድዩ ኣብዚ ዘሎ ንዕኡ ዝስከሞ እንታይ ኣሎ? ዓንዲ ማእኸል ኣሎ። ዓንዲ ማእኸል ከምዚ ትኽ ዝበለ ዓንዲ ኣሎ። ኣብ ማእኸል ካብታ ምድሪ፣ ካብታ ማእኸል ዓንኬል ጀሚራ ናብ ላዕሊ ምስ ዋልታ ትራኸብ። እዚኣ ዋልታ እያ ትበሃል። ኣብ ላዕሊ ነዲሎም እዮም ናብዚ ዘእትዋ። እዚ ዓንዲሲ ናብኡ ነዲሎም እዮም ዘእትዎ። እዛ ዋልታ ድማ እንታይ ትስከም ኣብ ታሕቲ ክንሪኦ ኢና። ግን ንግዜኡ እዚኣ እንታይ ኢለኩም? ዓንዲ ማእኸል ወይ ድማ ዓንዲ ዋልታ። እታ ኣብ ላዕሊ ዘላ ድማ ዋልታ ትበሃል። ቀፂልና እምበኣር ክንከይድ ኢና። ዳቕያ ወይ ድማ ወርወር ዝብል ቃል ኣለና። ዳቕያ ወይ ድማ ወርወር ኣብ ዓንዲ ዋልታ ነዲልካ ዝተሓሓዙ ነዋሕቲ ቀጠንቲ ኣእዋም እዮም። ዓይነት እዮም ንሳቶም። እዚኣ ክርእየኩም እዛ ስእሊ እዚኣ። እዚኣ ትርእይዋ ኣለኹም? እዘን ኩለን እዘን ትኽ ኢለን ካብ ላዕሊ ካብዛ ጫፍ ናብዚ ንታሕቲ ዝወርዳ ዘለዋ ነዋሕቲ ኣዕፃው ንሳተን ወርወራት ወይ ድማ ዳቕያታት ይበሃላ። ሓንቲ ዳቕያ ትበሃል፣ ብዙሓት ዳቕያታት ይበሃላ። ወርወር ድማ ከምኡ ሓንቲ ወርወር ወይ ድማ ወርወራት፣ ክልቲኡ ሽሙ እዩ። ዳቕያ ወይ ድማ ወርወር ክባዝሑ ከለዉ ድማ ዳቕያ ዳቕያታት፣ ወርወር ወርወራት ይኸውን። እዚ ንሪኦ ዘለና ድማ መስጊ እዩ፣ መንደቕ ኣይኮነን። ሓቀይ መስጊ እንታይ ኢለኩም? ብዕንጨይቲ ዝስራሕ መንደቕ እዩ። ኦኬ፣ ሶ እንታይ ኣብዚኣ ብዛዕባ ዳቕያ ርኢና ኣለና። ሞሮ ከዓ ቀፂላ ዘላ ቃል እያ። ከቢብ ከም ዓንኬል መእሰሪ ዳቕያ ኢለ ጠቒስያ ኣለኹ። እዚኣ ከዓ እንታይ ማለት እያ? እዘን ዳቕያታት ኩለን ብሰርክል፣ ሰርኩላር ወይ ከዓ ብዓንኬል ገይሮም ይኣስርወን፣ ይጠምርወን። እዚአን ንሪአን ኣለና። እዚአን እየን እተን ሞሮ ዝበሃላ። ሞሮ ወይ ድማ ሞሮታት። ሓንቲ ሞሮ፣ ካልኣይቲ ሞሮ፣ ሳልሰይቲ፣ ራብዓይቲ፣ ሓሙሽተ ሞሮታት ርኢ ኣለኹ። ሶ ሞሮታት እበሃል ማለት እዩ ብሓፂሩ ክባዛሕ ከሎ። ሳሕጣ ዝበሃል ድማ ኣብዚኣ ሳሕጣ ኢለ ፅሒፈ ኣለኹ። ሳሕጣ ክንብል ከለና ከም በዓል ሓርማዞ፣ መሶቓ፣ ክርውራውጤል ዝኣመሳሰሉ ጨናፍር ዘለዎም ኣግራብ ጌርካ ኣብ ሞሮ ዝስኳዕ ኢለ ገሊፀየን ኣለኹ። እንታይ እዩ እዚ? እዚ ዳቕያታት፣ ኣብ መንጎ ዳቕያታት እንድሕር ርኢናዮ ጋፕ ኣሎ። እዚ ጋፕ ኣብ መወዳእታ ሳዕሪ ክንከድኖ ከለና ብኡ ሰሊኹ ክወድቕ ይኽእል እዩ። ብኡ ሰሊኹ ክወድቕ ይኽእል እዩ። ስለዚ ኩሉ ክዕበስ ኣለዎ። ስለዚ ብምንታይ እዩ ዝዕበስ? ብሳሕጣ። እዚ ሳሕጣ ጨናፍር ዘለዎን ከምዚ ሽሞል ማለት እዩ ብሓፂሩ፣ ከምዚ ሽሞል ቀጠንቲ ስላዕ ገለ ዓይነት ዝመስል ግን ጨንፈር ዘለዎ። ሶ ኣብዚ ውሽጢ እዚ ንስኩዖ ማለት እዩ። ሶ ንሱ ምስ ተሰኩዖ ኩሉ መልእ እሞ ድሓር ሳዕሪ ክክደን ከሎ እቲ ሳዕሪ ናብ ውሽጢ ጠሊቑ ኣይኣቱን። ስለዚ እንታይ ኣብዚኣ ተማሂርና ኣለና? ዳቕያ ወይ ድማ ወርወር ምስኡ እንታይ ንገብረሉ? ንዑ ብምንታይ ጌርና ንኣስሮ? ብመሮ ጌርና ንኣስሮ። ኩለን እዘን ከበብቲ እዚአን ማለት እዩ፣ እዘን ተገዳም ንሪአን ዘለና ሰርኩላር ወይ ድማ ዓንኬላውያን መእሰሪ ማለት እዩ ብሓፂሩ። ብድሕሪኡ ድማ ሳሕጣ። እዚ ሳሕጣ እንታይ ኢለኩም? ሳሕጣ ኣብ መንጎ ዝስኳዕ እዩ። ኣብ መንጎ ዳቕያታት ዝስኳዕ ጨናፍር እዩ። መሮ ኣንጭዋ ንብሎ ድማ ኣለና። መሮ ኣንጭዋ ንብሎ ድማ ሳዕሪ ክክደን ከሎ ሸተት ከይብል ትጥቀመሉ ዓንኬል መሮ እዩ። እዚ ዳርጋ ብልሕፅታት ጌርካ ዝግበር እዩ። ኣንላይክ ከምዚ መሮ ብዕንጨቲ እዩ። እዚ ዘሎ ዓንኬል ብዕንጨቲ እዩ። ሳዕሪ ክንከድን ከለና ግን ብልሕፂ ጌርና ኢና፣ ከምኡ ጌርና ንኣስሮ። ምክንያቱ ሸተት ከይብል ማለት እዩ ብሓፂሩ እቲ ሳዕሪ። ኦኬ፣ ኣብዚኣ ድማ ሓንቲ ከላለየኩም፣ ሳዕሪ ኣጉዶ። እቲ ሳዕሪ ኣጉዶ ዝረኣናዮ ኣብ ላዕሊ ብዝተፈላለዩ ዓይነት ሳዕርታት እዩ ዝስራሕ። ፅሂቶት ክኸውን ይኽእል፣ ሳዕሪ ዋልድ ክኸውን ይኽእል፣ ሳዕሪ ኦም ክኸውን ይኽእል፣ ሰንኮሮፍያ ክኸውን ይኽእል። ፅሂቶት እቲ ዝበለፀ ሳዕሪ እዩ። ደድሕሪኡ ድማ ሳዕሪ ኣዋልድ እውን ፅቡቕ ክርከብ ማለት እዩ። ተዘይኮነ በዚታት ጌርካ ብኩሉ ክስራሕ ይከኣል እዩ። ልሕፂ ድማ ኣብዚኣ ንምንታይ እትያ? ልሕፂ ዝኾነ ክንኣስር ከለና ስልኪ ይነበረን ቀደም። ስለዚ ብልሕፂ፣ ልሕፂ ድማ ካብ ምንታይ እዩ ዝመፅእ እንተኢልኩም፣ ካብ ዒቃ፣ ካብ ዓላ፣ ካብ ጨዓ ዝኣመሳሰሉ እዩ። ብፍላይ ናይ ዓላ ትርር ዝበለ ስለ ዝኾነ ንዑ ይጥቀምሉ። ዒቃ እውን ከምኡ ንጥቀም ማለት እዩ። ዒቃ ፍሕሶ ፍሒስካ እውን ትጥቀም። ካልእ ኣብዚኣ ብዛዕባ ልዳታት ድማ ንምሃር ኢና። ተመሳሰልቲ እየን ምስተን ናይ ህድሞ። ማዕፆ ማዕፆ እዩ መቸም። ማዕፆ ናይ ኣጉዶ ኹን ናይ ህድሞ ሓደ ዓይነት እዩ። ስለዚ ደጊመ እየ ምፅአን ዘለኹ ኣብዚ። ኣብዚኣ እንተሪኢኹማ እዛ ገዛ ህድሞ እያ፣ ኣጉዶ ኣይኮነትን። ኣነ ግን ተገዲሰ ዘለኹ ብዛዕባ ማዕፆ እየ። ስለዚ ኣብዚኣ እንታይ ኣለዋ? እዛ ማዕፆ እዚ ውሽጢ ንሪኣ ኣለና እንተሪኢኹማ። ኣብዚኣ ድማ ዓንዲ ልዳት ይርኢ ኣለኹ። ኣብዚኣ እውን ልዳት ይርኢ ኣለኹ። ኣብዚኣ እውን ብውሽጢ ብላዕሊ ልዳት ይርኢ ኣለኹ። ናይ ሬክታንግል ሼፕ እዩ ዘለወን ማለት እዩ ተን ልዳት። ክልተ ተን ቨርቲካል ማለት ትኽ ኢለን ንላዕሊ ዘለዋ እንታይ ይበሃላ? ክልተ ቀወምቲ ልዳታት ይበሃላ። እዚኣን እዛ በዚ ጎኒ እዚ ዘላን በዚ ጎኒ ዘላን ቀዋሚት ልዳት ወይ ቀወምቲ ልዳታት ንክልተ። እዛ ታሕተወይቲ ተነጻፍ ልዳት ንብላ፣ እዛ ላዕለወይቲ ድማ ጸቓጢ ልዳት ትበሃል። ኣብዚ ዘላ እዚኣ ኣይኮነትን፣ እዛ ኣብዚ ላዕሊ ዘላ፣ እዛ ኣብ ውሽጢ ዘላ ትርእይዋ ዘለኹም ዳርከር ክስታይ ይርኢ ኣለኹ፣ ብቁሩብ ጽልምት ዝበለት ዕንጨይቲ ይርኢ ኣለኹ። እሳ እያ እታ ጸቓጢ ልዳት ትበሃል። ሕጂ ብልዕሊ እታ ጸቓጢ ልዳት ድማ እንታይ ይገብሩሉ? እዚኣ ንሪኣ ዘለና እዚኣ ሓንቲ እምኒ ይኮነትን፣ ይሪኣ ኣለኹ እንታይ ዝበሃል እዩ፣ ፈልፂ ናይ ዕንጨይቲ እዩ። እሱ እንታይ ይበሃል? ጸፍጸፍ ይበሃል። እቲ ጸፍጸፍ ድማ እንታይ እዩ ጠቕሙ? ነዚ ኩሉ እዚ ላዕሊ ዘሎ መንደቕ ንክስከሞ ማለት እዩ ብሓፂር። ምክንያቱ እዚ ሃህ ዝበለ ስለ ዝኾነ እዚ ዝስከሞ እንታይ እዩ? ጸፍጸፍ ይበሃል። እዚ ተመሳሳሊ እዩ፣ ናይ ህድሞን ናይ ኣጉዶን ሓደ እዩ ማለት እዩ ብሓፂሩ። እቲ ኣሰራርሓ ናይ ማዕፆ ድዩ፣ ኣገባብ ናይ ልዳት ድዩ፣ እዚ ናይ መንደቕ ሓደ እዩ። መሳኹቲ ድማ ዳርጋ ከምዚ ሎሚ ዘመናዊ ይኮነን፣ ከምዚ ንኣሽቱ እዩ እቲ መሳኹቲ ናይ ቀደም። ኦኬ፣ ጸፍጸፍ ገሊፅያ ስለ ዝኾንኩ ምድጋም እዩ። ጸፍጸፍ ኣብ ልዕሊ ጸቓጢ ልዳት ዝርከብ ኣእማን ዝስከም ፈልፂ ኢለ ገሊፀያ ኣለኹ። ማዕፆ ከም ዝረኣናዮ እዩ። ወንዲ ወንዶ ክብል ከለኹ ድማ ካይንድ ኦፍ ሂንጅ ብእንግሊሽ ማለት እዩ፣ መጠዋወዪ ማዕፆ። ማዕፆ ኣብዚኣ ንእሽተይ ስኢለ ኣለኹ፣ ክትርድኣና ተስፋ ገብር። እዚኣ ማዕፆ፣ እዘን ዊጥ ኢለን በዚ ዘለዋ ውጥም ውጥም ኣቢለየን ዘለኹ ንሰን እየን ወንዲ ወንዶ ዝበሃላ። ምክንያቱ እታ ማዕፆ ወንዲ ወንዶ ተዘይብላ እዚ ኣብ ታሕቲ ዘሎ ሆሪዞንታል ላይን ክዘውር ኣይክእልን። ስለዚ እዚአን እየን ወንዲ ወንዶ ዝበሃላ። ንእግሪ መገደይ መሸጎር ድማ፣ መሸጎር ካይንድ ኦፍ ፕላግ ኢለ ፅሒፈላ ኣለኹ ብእንግሊሽ። መሸጎር እዚኣ ከምዚ ኢላ እያ ትኣቱ ትወፅእ። ከምዚ ክትብል ከላ እታ ማዕፆ ትኽፈት ኣላ፣ ክትከፍታ ትኽእል። ከምዚ ተኢላ ብውሽጢ ኢኻ ዘለኻ መቸም፣ እዚ ብውሽጢ እዩ፣ ብደገ ኣይኮናን፣ ውሽጢ ገዛ ምስ ኣተኻ እዩ። ከምዚ ተኢላ ከዓ ተዓፅያ ኣላ ማለት እዩ እታ ማዕፆ። ሕጂ ናብዚ ጎኒ እዚ፣ ኣብዚ እንታይ ኣሎ? ኣብ ሓንጎልና ክንቀርፆ ዘለና ኣብዚ መንደቕ ኣሎ። ብምሉእ እዚ ሲ መንደቕ እዩ ምስቲ ማዕፆ ዘሎ። ሕጂ ኣብቲ መንደቕ ነዲልካ ውሽጢ እዚኣ ናብዚ ትኣቱ ነዃል ኣሎ ማለት እዩ። እቲ ነዃል እዩ እንታይ ይበሃል? መስጎግ ይበሃል እቲ ነዃል። እዚኣ ድማ እዛ ትንቀሳቐስ እንታይ ትበሃል? መሸጎር። መሸጎር ኣብ ምንታይ ትኣቱ? ኣብ መስጎግ እያ ትኣቱ። ካብ መስጎግ ትኣቱ፣ ኣብ መስጎግ ትወፅእ። ክትወፅእ ከላ ትዓፅዎ ነቲ ገዛ፣ ክትኣቱ ከላ ድማ ይኽፈት ማለት እዩ ብሓፂሩ። ስለዚ መስጎግ ልክዕ ከም ሶኬት ማለት እዩ ብሓፂሩ፣ ወይ ድማ ጓል መሸጎር እውን ንብሎ ኢና። መሸጎር ዝኣትወሉ ንዱል ወይ ነዃል ዝኾነ ክፍቲ ቦታ ማለት እዩ። መስኮት ርኢናዮ ኣለና እንታይ ከም ዝመስል። ዘንቀ ኣብ ዝሓለፈ ግዜ ጠቒሰዮ ኣለኹ። ዘንቀ እንታይ እዩ? ኣብ መንጎ መንደቕን ኣብ መንጎ ነሓስን ብሓፂሩ፣ ወይ ኣብዚ ኣጉዶ እንዲና ንዛረብ ዘለና፣ ኣብ መንጎ እቲ ሳዕሪ ኣጉዶን ኣብ መንጎ እቲ መንደቕን ክፉት ቦታ ኣለዎ። ብውሽጢ ኮንካ ትሪኦ፣ ብደገ ኮንካ ብዙሕ ኣይረኣየካን እዩ። ብውሽጢ ግን ፈቓቕ ኣሎ። እቲ ፈቓቕ ድማ ትኪ መሕለፊ ድዩ፣ ኤየር መእተዊ ድዩ፣ ከምኡታት ዝጥቀምሉ ማለት እዩ። ኣየላግብዎን እዮም ምስቲ ሳዕሪ። ምክንያቱ ንኤየር፣ ንፍሬሽ ኤየር ኢሎም ዝገብሮ እዩ። ብፍላይ ከም ትኪ ድማ ንክወፅእ ማለት እዩ ብሓፂሩ። ኳዃት ዝበሃል ድማ፣ ኳዃት ኣብ ዓንዲ፣ እቲ ዓንዲ ርኢናዮ ኣለና። ዓንድስ ኣብዚ ላዕሊ ርእየኩም ኣለኹ። እታ ዓንዲ ማእኸል። ሕጂ እንታይ ይገብሩሉ ኣብዚ? ኣብዚታት ነዲሎም ወይ ቀርኒ እትውሉ፣ ቀርኒ ወይ ድማ እቲ ዕንጨቲ ባላ እንድሕር ኣለዎ፣ ናቹራል ከምዚ ዝበለ ባላ ነገር ከምዚ ዝበለ። ሕጂ እዚ እንታይ እዩ ዝኸውን? መንጠልጠሊ ይጥቀምሉ። እቲ መንጠልጠሊ ንኣብነት ሕጂ ገዛ ኮይነን ኣዴታት ክሓቑና ከለዋ ጸባ ኣብዚ ምራን ኣሲረን፣ ምራን ኣሲረን እታ እንታይ እዩ ዝበሃል? እታ ኣልባ ኣብዚ ኮይነን ከምዚ እናገበራ ይሓቑና ማለት እዩ። ስለዚ እታ መንጠልጠሊ እንታይ ትበሃል ኢልና? እንታይ ትበሃል? ኣሃ፣ መን ይዝክራ? ኳዃት፣ ኳዃት ትበሃል። ዓንዲ ኳዃት ይብልዋ መብዛሕትኡ ግዜ ክፅውዕዋ ከለዉ መፍለይ ማለት እዩ። ኣብ መረባዕ ተኮይና ኳዃት ኢልና ኢና ንፅውዓ። ኣብ ኣጉዶ ተለያ ከዓ ከምኡ ዓንዲ ኳዃት ንብላ፣ ወይ ኣብ ህድሞ ዓንዲ ኳዃት ንብላ። መስጊ ድማ እንታይ ኢለኩም ተዘኪርኩሞ? መስጊ ማለት እቲ መንደቕ እዚ እንተ ደኣ ብዕንጨይቲ ተሰሪሑ እዚ እንታይ ይበሃል? መስጊ እዩ ዝበሃል። መስጊ። ኣይ ቲንክ ቪድዮና ኣብዚ ወዲእናዮ ኣለና። እዘን ቃላት ተረዲአናኹም ክኾና ተስፋ ገብር። ብዝተረፈ ባህልናን ቋንቋናን ክንዕቅብ የላበወኩም። ሰሰናዩ ጠጥዕሙ ንዓኻትኩም።